ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ዋይ፣ ዋይ፣ ምሕረት ጓለይ ሓውያ መጽያ። በላ እተን ተጸዊዐን ብጉያ ዝመጻ ወይዘሮ ስላስ ንምሕረት ጓለን ምስ ረኣያ። ዋይ፣ ኣቲ መሓሪተይ፣ ሓዊኽስ ባዕልኺ መጺኺ? ዋይ ጓለይ፣ ነዞም ቆልዑ ክርኢ ከለኹ እናበኸኹ ዝጸለኽዎ ጸሎተይሲ ናብ ኣምላኽ በጺሑ ገጽ ክርእዩኒ። ዋይ፣ ኣንታ ጆርጅስ ኣቦይ፣ ልመናይ ሰሚዕካሲ ናብቲ ለምኑን እሞ ክሰምዓኩም እየ፣ ኳሕኩሑን እሞ ክኸፍተልኩም እየ ዝበለና ልዑል ፈጣሪ ኣብጺሕካለይ። ዋይ፣ ስእለተይ ተሰሚዑሲ ጓለይ ተመሊሳትለይ። ተመስገንካ መድሃኔ ዓለም ኣቦይ፣ ተመስገንካ። ብምባል ደጋጊመን ሰዓማ። ስእለተይ ልመናይ ማለት እዩ። ኪዲ በሊ፣ ንሓውኺ እንተ ተመሊሱ ጸውዕዮ ትርሓስ ጓለይ። ምስ በለታ ምሕረት፣ ነታ ኣብ ጥቓ ደው ኢላ ዝነበረት ጓላ ኸኣ፣ ኣይፋልክን ጽንሒ ደኣ ምሕረት ጓለይ። ሓዋሲ ከብቲ ማይ ከስቲ ኢሉ ናብ ሩባ ማይ ድፋ ወሪዱ ስለ ዘሎስ ሕይምለስን እዩ እዛ ጓለይ። ናብቲ መርዓ ደኣ ትኺድ፣ ኣቦኽን ሃፍተ ወደይን ኣብኡ ስለ ዘለዉሲ ትጸዋዓዮም እዛ ጓለይ። ምስ በልኣ ወይዘሮ ስላስ፣ ሃፍተ ኣሎ? ብምባል ሰንበደት ምሕረት። ልብ ወለድ ዛንታ ወዲ ረዛን መበል 186 ክፋል። እወ ኣሎ ሃፍተ ወደይ፣ እቲ ሓዉ ነቲ መርዓዊ ተማሃራዩ ስለ ዝኾነስ ንሱ እዩ ዓዲምዎ መጺኡ ምሕረት ጓለይ። ትኺዳ ብሻይ መጺኣ ኣላ ኢላ ተበስሮ። እረ ሓቃ ድያ እዛ ቆልዓ መጺኣ ትብለኒ ዘላስ ወይስ ሓሊማ እያ ኢለ ስለ ዝተጠራጠርኩ እየ ፈለማ ከረጋግጽ ኢለ ዘይነገርክዎ እምበር። ኣደይ ኣብሻይ መጺኣ ኣላ ምስ በለትንስ ባዕለየ ንሃፍተ ወደይ ከበስሮ ሓሲበ ነረ። ትኺድ ደኣ ኣቦኺ እውን ኣብኡ ስለ ዘለዉ ንኽልቲኦም ተበስሮም ምሕረተይ። በልኣ ወይዘሮ ስላስ ህውኽ ኢለን። ምሕረት ኣረጋይ ግን ድሮ ብፍርሂ ኣብራኻ ወለል ስለ ዝበላ ኩርሚ ኢላ ኮፍ በለት። ዋይ ጓለይ፣ ኣዮኺ ትፍርሒ ምሕረት ጓለይ። ገለ ይብለክን እዩ ሃፍተ ወደይ። ወየ ደቁ ክትኣልየሉ መጺኽሲ ክቋየቖኪ። ኣዮኺ እዛ ጓለይ፣ ኣዮኺ ይጻብኣክን እዩ። ሓዊኽሉ ክሕጎስ እዩ እምበር ገለ እኳ ይብለክን እዩ እዛ ጓለይ። ኣዮኺ ትፍርሒ እዛ ጓለይ። ወይ ኪዲ ትርሓስ ጓለይ፣ ጉየይ እሞ ነያኽን ነቦኽን ጸውዕዮም። ብምባል ንጓል ጓለን ልኢኸን ንጓለን ሓቒፈን ኣጸናንዓኣ ወይዘሮ ስላስ። እታ ብኸቢድ ኣሉታዊ ወቕዒ ሓንጎል ኣእምሮኣ ስሒታ ዝነበረት እሞ ድሒራ ንወዳ ምስ ረኣየት ከኣ ብሃንደበታዊ ከቢድ እወታዊ ወቕዒ ኣእምሮኣ ናብ ንቡር ዝተመልሰ ምሕረት ኣረጋይ ግን ብፍርሂ እናንቀጥቀጠት፣ ዋይ፣ ኣቲ ብሻይ እሞ ብዙሕ እንደ በዲለዮ፣ ከመይ ገይረ ገጹ ክርኢ ሕይ? በለት ዓይኒ ዓይኒ ወላዲታ እናጠመተት። ኣንቲ ምሕረት ጓለይ እሞ ንሱ ደኣ ኦሮማይ ኮይኑ እንድዩ። ዝፈሰሰ ማይ ከኣ ይሃፍፍ እምበር ኣይሕፈስን እዩ እዛ ጓለይ። ሕይ ጥራይ ስኽ ኢልኪ ምጽእ ምስ በለ፣ ይቕረ በለለይ ሃፍተ ሓወይ ኢልኪ ኣብዛ እግሩ ተደፊእኪ ለምንዮ እዛ ጓለይ። ሃፍተ ወደይ ብሩኽ ስለ ዝኾነ ኣይነጽገክን እዩ። ኣዮኺ፣ ኣዮኺ ትፍርሒ እዛ ጓለይ። ሓሻኪ። ብምባል ደጊመን ኣጸናንዓኣ። ኣቶ ኣረጋይ ኣስፍሃ ምሕረት መጺኣ ምስ ሰምዑ፣ ብቕጽበት ሰብኣይ ጓሎም ኣኸቲሎም ናብ ቤቶም መጹ እሞ፣ ነቲ ወትሩ ነታ ኣብ ማሕበሮም ዝተዋህበቶም ቅጫ ቁርሲ ቡን ለሚዱ ክሳዕ ዝህብዎ፣ ጭርኡ እናወሳወሰን ኣብ ኣእጋሮም ሕልኽልኽ እናበለን ምኻድ ዝኸልኦም ከልቦም፣ "ኪድ ሕለፍ ኣንታ ኸልቢ! ኣንታ ኸትረኒ እምበር ደልዩ፣ ወይለይ ጉድ ረኺበ፣ ዋዕ!" ምስ በልዎ፣ "ገለ ኣልሚድኩሞ ኸይትኾኑ" እናበለ በዓል ቤታ መምህር ሃብተ ፍስሃየ ምስ ወላዲኣ ክዘራረብ ዝሰምዐት ምሕረት ኣረጋይ ትርግታ ልባ ካብ ንቡር ንላዕሊ ክትሃርም ጀመረት። ብፍርህን ሕፍረትን እውን ኣብ ጽፍራ ክትኣቱ ደለየት። "እወ፣ ነታ ማሕበር ወይ ካልእ ውራይ ክህልወኒ ኸሎ ዝማልኣሉ ንእሽተይ ቅጫ ቁርሲ ቡን እንድዩ ለሚዱ። ኩሉ ሻዕ ብደገ ጸኒሐ ክኣቱ ከለኹ ከምኡ እዩ ዝገብር። ኪድ እስከ ሕለፍ ኣንታ፣ ኩሉ ሻዕ ሽሻይ ዶ ኣሎ እዩ። ኣይ እንስሳ ኢሎሞ ዓሻ፣ ኣይሓስብ ኣይነግድ" እናበሉ ብበትሮም ትንዕ በልዎ እሞ በተጊሉ ሃደመ ከልቦም። ኣቶ ኣረጋይ ኣስፍሃ ንሰብኣይ ጓሎም መሪሖም ናብ ቤቶም እትው ምስ በሉ ኸኣ ንምሕረት ተኾርምያ ረኣይዋ እሞ፣ "እዋይ ምሕረት ጓለይ፣ ብሓቂ ብደሓን መጺእኪ። እንቋዕ ብደሓን መጻእኪ እዛ ጓለይ፣ እንቋዕ ብደሓን መጻእኪ። ደሓን ዶ ኣለኺ?" ብምባል ሓቒፎም ተሰዓምዋ። እቲ ብድሕሪ ሓሙኡ ደው ኢሉ ዝጽበ ዝነበረ መምህር ሃብተ እውን ምሕረት ተቖኒናን ተሓኒናን፣ ከምኡ እውን ከመይ ዝበለ ርእይዎ ዘይፈልጥ ሓድሽ ክዳን ተኸዲና መርዓት መሲላ ምስ ረኣያ፣ "እዋእ፣ ብሓቂ ድያ ተሓሚማ ትሕከም ነራ? ዋላስ ብድሕሬና ትሕጸን እያ ነራ?" ብምባል ብልቡ ሓመያ። ወላዲኣ ካብ ቅድሚያ እልይ ምስ በሉ ኸኣ፣ ምሕረት ኣረጋይ ምስ በዓል ቤታ መምህር ሃብተ ፍስሃየ ፊት ንፊት ተፋጠጠት። "ምሕረት፣ እንቋዕ ብደሓን መጻእኪ" ኢሉ መምህር ሃብተ ክስዕማ ቅርብ ምስ በለ ኸኣ፣ ተቐዳዲማ ኣብ እግሩ ተደፊኣ ብኽልቲአን ኣእጋሩ ብምሓዝ፣ "ይቕረ በለለይ ሃፍተ ሓወይ፣ እምበረ መጠን በዲለካ እየ። በያኻ ይቕረ በለለይ፣ ይቕረ በለለይ ሃፍተ ሓወይ፣ በዲለካ እየ፣ ይቕረ በለለይ" ምስ በለቶ እናበኸየት፣ መምህር ሃብተ ናብታ ኣብ ቅድሚኡ ደው ኢላ ኣዒንታ ኣፍጢጣ ትጥምቶ ዝነበረት ጓሉ ትኩር ኢሉ ጠመቶ እሞ፣ "እዋይ ደቀይ፣ እዋይ ደቀይ" ኢሉ ሕንቕንቕ በለ። እቶም ሰብኣይ ጓሎም እንተ ብሕርቃን እንተ ብድንጋጸ ኣዒንቱ ቀይሑ ክነብዕ ደልዩ ዝረኣይዎ ኣሕሙኡ እውን ኣራእሶም ደፊኦም ትም በሉ። ብኡ ንብኡ ኸኣ ኣብቲ ገዛ ጸጥታ ሰፈነ። ንወለዲ ምሕረት እንታይ ክብላ ዝብል ሓሳባት ከጨንቖም ከሎ፣ ንምሕረት ኣረጋይ ከኣ እንታይ ኮን ይብለኒ ይኸውን ዝብል ሕቶ ረበሻ። በዚ ድማ ኩላቶም ኣዒንቶም ሰሰሪቖም ንመምህር ሃብተ ክጥምትዎ ጀመሩ። እታ ኣቦኣ ብሃንደበት ብዘይ ድምጺ ክነብዕ ዝረኣየት ትርሓስ ጓሉ እውን ብቕጽበት ንወላዲኣ ተሓቕፈቶ እሞ ርእሳ ናብታ ኣብ እግሪ ኣቦኣ ተንበርኪኻ ትበኪ ዝነበረት ወላዲታ ደፊኣ፣ ኣብሻይ፣ ኣቲ ብሻይ ብምባል ነቕነቐታ። መምህር ሃብተ እውን በዓልቲ ቤቱ ኣብ ቅድሚ ወለዳን ውላዱን ኣብ እግሩ ተደፊኣ፣ መሓረኒ፣ መሓረኒ ሃብተ ሓወይ፣ መሓረኒ ኢላ እናለመነቶ ኣይከውንን ኢሉ ንኽነጽጋ ከበዶ። ብፍላይ ከኣ እታ ኣብ የማናይ ጎኑ ተሓቒፋ ኣዲኣ ትጽውዕ ዝነበረት ጓሉ ኣዝያ ኣሰከፈቶ። ተንስእ ደሓን፣ ምእንቲ እዞም ዕሸላት ደቅናን ክቡራት ወለድናን ኢለ እቕረ ኢለልኪ ኣለኹ። ክልቴና ተጣዒስካን ተቖጢዕኻን ዘይምለስ ጉድለት ፈጺምና ኢና። ኣነ ኣበርኪ ብምሽፋነይ፣ ንስኺ ድማ ኣብ ቅድሚ ኣምላኽን ሰብን ዝኣተኽዮ ናይ እምነት ቃል ብዘይምኽባርኪ፣ ክልቴና ብሓቂ በዲልና ኢና። ሕጂ ኸኣ ወለዶም ብዝፈጸምናዮ በደል ደቅና ክቕጽዕሉ የብሎምን። ንዒ ትንስኢ፣ ትንስኢ ሕጂ ኢሉ ከተንስኣ ድንን ምስ በለ፣ ትርሓስ ጓሉ ቀዲማቶ ብርካ ብምስባር ንወላዲታ ብኢዳ ሓዘታ እሞ ክልቲኦም ብሓባር ደጊፎም ኣተንስእዋ። ምሕረት ኣረጋይ እውን ምስ ተንስአት ንጓላን ንበዓል ቤታን ሓቒፋ ኣይ ኣይ ኢላ ብብኽያት ተነኽነኸት። በቃ ምሕረት ጓለይ፣ ኣይትብከዪ። እዚ ለባም ወደይ ሃፍተ ይቕረ ስለ ዝበለልኪ ክትዕልልዩ ዝግባኣኪ እምበር፣ ሕጂ ደኣ እንታይ ዘብኪ ኣሎኪ? በቃ ይኣክል፣ ይኣክል። ደጊም እንሀልኪ ደኣሲ ለባም ይሓስብ ናይ ዓመት፣ ዓሻ ይሓስብ ናይ ዕለት ከም ዝበሃል፣ ሃፍተ ወደይ ለባም ሳላ ዝኾነ ንነዊሕ ሓሲቡ እንሆ ሕድገት ገሩልኪ። መባእሰይ ለባም ግበረለይ ዝበሃል ከኣ ነዙ እዩ። ሃፍተ ወደይ ሃዚል እንተ ዝኸውን ነሩ ጊነ ቆልዑ ባዕሎም ይፈልጡ ኢሉ ኮሪ እንተቐይሙን ሓዳሩ ምበተነ ነሩ። እዙይ ግን ዘይናይ ለባማት ተግባር ስለ ዝኾነ ሃፍተ ወደይ ኣይወዓሎን። ሃዚል ዓሻ ማለት እዩ። ንስኺ ኸኣ መዓልቱ ዝሓለፎ ስጋ ምጭናው ነይተርፎ ከም ዝበሃል፣ ክሳዕ ለይቲ ሎሚ ከምዚ ዝበለ ዓቢ ምስጢር ምቅልዑ ንዘይተርፎ፣ ኣብ ከብድኺ ንኽንዱዚ ዓመታት ዘዕቁር ምኽንያት ኣይነበረክን። ልቢ ዝሓብኦ ብቑሉ የውጽኦ ኮይኑ ኸኣ፣ እንሆ ሎሚ መዓልቱ ኣኺሉስ፣ እቱይ ዝፈረየ ፍረ ተጋሊጹ። ከምዚ ብምግባርኪ ኸኣ ኣብ ሓዳርኪ እምነት ኣጉዲልኪ ኢኺ ምሕረት ጓለይ። ኣብ ሓዳርካ እምነት ምጉዳል ከኣ ብሰብን ብፈጣርን ክብሪ ዘይብሉ ነውሪ እዩ። ሕጂ ግን ደሓን እዙይ ሓሊፉ እዩ። ብድሕሪ ሕጂ ከምዚ ዝበለ ደበራ ከይድገም ግን ሓደራ እዛ ጓለይ። ሃፍተ ወደይ ከኣ ብሩኽ ኢኻ እሞ ኣምላኽ መሊሱ ይባርኽካ ዝወደይ። ምስ በልዎ ሓሙኡ፣ ኣሜን። ተባረኽዎ ዘወደይ ብሩኽ፣ ሃፍተ ወደይ ብሩኽ። በላ ወይዘሮ ስላስ እውን ብሓንቲ ኣረጊት መሽረፈት ገይረን ሓዊ እናንበድበዳ። ደበራ ጽዩፍ ስራሕ ማለት እዩ። እዚ ኮይኑ ዘሎ ነገር ከኣ ካብ ቤትና ክወጽእ የብሉን። ምኽንያቱ ናይ ሎሚ ሰብ መልሓሱ ማንታ፣ ሓደ ንፍቕሪ፣ ሓደ ንሕሜታ ስለ ዝኾነ፣ ምስጢርና ክንዕቅብ ስኽ ክንብል ኣለና። ነዞም መርዓ ተዓዲሞም ምሳና ናብ ኣስመራ ኸይዶም ዝነበሩ እንዳ ዓርከይ ወልዱን ሓደ ክልተ ደቂ ዓድናን ፈተውትናን እውን ነቱይ ዝረኣይዎን ዝሰምዕዎን ጉዳይ ምስ ሰብ ከይዛረብሉን ከየዕልሉሉን ከነጠንቅቖም ኢና። ምኽንያቱ ሓደ ዝፈልጦ ትሕቲ ምድሪ፣ ክልተ ዝፈልጥዎ ልዕሊ ምድሪ፣ ሰለስተ ዝፈልጥዎ ኸኣ ዘርኢ ምድሪ ስለ ዝኾነ፣ ግዲ ምሕጽንታ ከድልዩ። ሃየ በሉ ንዑ ኸፈሉ፣ ቀልጥፉ ቡን ግበርላ ስላስ። እዛ ጓለይ ኣብ መገዲ ውዒላ ደኺማ እያ ዘላ። እንታይ እዩ ዝሓዊ ደኣ ፈኸም ዘይብል? ላምባ እነንጥብሉ። ብምባል ኣብ መንበሮም ኮፍ በሉ ኣቶ ኣረጋይ ኣስፍሃ። እሾኽሲ ብብልሓ ትፍጠር ድዩ ዝበሃል? ዋይ፣ ንሃብተ ወደይ ዝሃበ ልቦናስ ንበይኑ እዩ። ንዓለም ዝኣክል ልቦና እኳ እዩ ተዓዲልዎ። ዋይ፣ እዛ ጓለይ ዕድለኛ ኮይና ንኡ ሳላ ዝረኸበት ክልተ ሳዕ ተሰቲራ፣ እንሀት ሓዳራ ዓቂባ። ተመስገንካ ጆርጅስ ኣቦይ በዓል ኣምበላይ፣ ተመስገንካ መድሃኔ ኣለም ኣቦይ። ሰብኣይ ጓልካ ለባምን ንፉዕን ክገብረልካ ዓቢ ጸጋ እዩ። ደቅናኻ እዙይ ጸጋ እዚ ተዓዲለን ኣለዋ። ተመስገንካ ፈጣሪ። ብምባል ወይዘሮ ስላስ እውን ፈጣሪኤን ንምምስጋን ክሳደን ኣንቃዕረራ። መምህር ሃብተ እውን ጥምት ኣቢልወን ፍሽኽ በለ። ምሕረትን መምህር ሃብተን ጓሎም ኣማእኪሎም ኣብቲ ኣጎዛ ዝተነጽፎ መደብ ኣብ ጎኒ ኣቶ ኣረጋይ ኣስፍሃ ኮፍ ኢሎም ናብተን ቡን ክቐልዋ ምስ ሓዊ ዝቃለሳ ዝነበራ ወይዘሮ ስላስ እናጠመቱ ትም በሉ። መምህር ሃብተ ኸኣ ምስ ጓሉ ዘዕልል ዘሎ ተመሲሉ ነታ ቁማል ዘጽድፍ ቁኖ ተቖኒናን ተሓኒናን ዝነበረት በዓልቲ ቤቱ ምሕረት ኣረጋይ ሰሰሪቑ ክጥምታ ጀመረ። ልዕሊ ካልእ እዋን እውን ጸቢቓን ወቂባን ኮይና ተራእየቶን ኣወናወነቶን። ኣስመራ ኸሞ ከመይ ገዲፍክዮ ምሕረት ጓለይ? እቱይ ቀላቲ ወደይሲ ካብ ቤት ማሕቡስ ዶ ወጺኡ? ሰዲዶሞ ዶ እቶም ኣሲሮሞ ዝነበሩ ዝሩጋት? እምቧዕ! በልዋ ኣቶ ኣረጋይ ኣስፍሃ ገጾም ጸዊጎም። ኣያ ቀላቲ ተኣሲሩ ነይሩ ድዩ? በለት ምሕረት ብስንባደ። ወይለይ ወይለይ፣ ለካ ክእሰር ከሎ ኣይነበርክን ኢኺ። ሓሚምኪ ከለኺ ተኣሲሩ ነሩ። ሕጂ ኣብ ቤቱ እንተገዲፍክዮ ግን ለቒቖሞ ኣለዉ ማለት እዩ። ኣብ ቤቱ ዶ ኣሎ? በልዋ ኣቶ ኣረጋይ ኣስፍሃ ዓይኒ ዓይና እናጠመቱ። እወ ኣሎ፣ ኣብ ገዛ ገዲፈዮ ያይ መዓረይ። ምስ በለቶም ቅልጥፍ ኢላ ኸኣ፣ ግርም ግርም፣ እንቋዕ ኣለዉ፣ ለቒቖሞ ኣለዉ ማለት እዩ። እምበር እኳ እዚኣቶም ብዘይካ ምእሳር ምፍታሕ ዶ ፈልጡ ኮይኖም? ቀደም ጨውዮም ዝወሰድዎም ደቂ ዓድና ኣበይ ዶ ፈቲሖሞም ኣለዉ እዮም? ዝጽበይዎም ስድራ መቕርብን ከም ዘለዎም ፍጹም ረሲዖም ኣቕሓ ከም ዝወሰዱ እኳ ትምሕትም ኢሎም ኣለዉ። እቲ መርድእ ምንጋር እውን እኮ ሓደ ቅባጸት እዩ። ቀይዶ እምበር ፍትሓዮ ዝብል ዘይብሎም ኩላቶም ልበ እብናት ንኣማእት ዓመታት ዝደመየን ዝሓዘነን ህዝቢ በቲ ተቓሊሱን ተሰዊኡን ዝረኸቦ ናጽነት ክድብስዎ ኣይከኣሉን። ብምባል ኢዶም ጸጋብ በሉ ኣቶ ኣረጋይ ኣስፍሃ። ልበ እብናት ኣዝዮም ጨካናት ማለት እዩ። ኣቱም በሉ፣ እቱይ ዘረባኹም ገደብ ግበሩሉ። ዋ፣ ኣብ ግዳም ወጺእኩም ከኣ ሞሊቑኩም ከይትደግምዎ እሞ ሓሰውቲ ከየብጽሑልኩም። በላኦም ወይዘሮ ስላስ ሽዑ ቅልጥፍ ኢለን ናብ መምህር ሃብተ እናጠመታ። ክልስኽ በሊ፣ ይደግመወ፣ ኣነ ኣረጋይ ኣነ ኣብ ቅድሚ ሰብ ዘይደግሞ ዘረባ ዶ ዝዛረብ እየ? ንኸይሓምም እምበር ንኸይመውት ከኣ ፈሪሀ ይፈልጥን እየ። ደሓር ከኣ ተኾርሚኻ ሞት፣ ኣሳፊሕኻ ሞት እኮ እዩ። እንታዋይ ትዛረብ ኢሉ ኣፍና ዝዓብሰና? ኩልና ደቂ መሬት ዶ ኣይኮንና? እዛ ሪም ኣቦታትናኸ ንመን ቀሪባቶ፣ ንመን ከ ርሒቓቶ እያ ዘራይን ተዘራይን ንኾነላ። ካብ ጣልያን ሕጅና ንእንግሊዝ፣ ንጃንሆይ ሓሊፍና ክሳዕ መንግስቱ ሃይለ ማርያም ኣፍና ዘይሓዝና ዶ ሎሚ ብመስዋእቲ ደቅና ናጽነት ምስ ረኸብና ኣፍና ክንዕበስ ኮይንና? ንምንታይ ድዮም ደቅና ተጋዲሎምን ተሰዊኦምን? ዝመስለና ብዘይ ስክፍታ ክንዛረብን ኣብ ዝደለናዮ ሸኻ መን ኢኻ ዝብል ዘይብልና ከም ብተይ ከም ድላይና ክንዕንድርን ኢሎም ዶ ኣይኮኑን በዓል ወላይ ወደይ ሓሊፎም? ያኢ ኣነ ነታ በኹሪ ወደይ ዝኸፈልኩላ ሃገረይ ሓደገኛ ኮይነስ ሓደ ንጣብ ረሃጽ ዘየንጠበላ ተበላጺ ብሑጋ መጺኡ ሕይቲ ሓላቒ ሃገር ኮይኑ ብስም ዓደይ ቀይዱ ከጥፍኣኒ? ዋዕ! ከመይ ኢሉ ክኸውን ይኽእል እዙይ? ልዕሊ ወላዲ ወላዲ ክኸውን ዝኽእል ኣሎ ድዩ? እንታይ ማለት እዩ? ከይሰምዑኹም ኣይትዛረቡ ኢልካ ዘረባኸ? ኣብ ናጽነት ዶ ኣይኮንና ንነብር ዘለና? ንምንታይ ድዮም ደቅና ተጋዲሎም? ዓው ኢልና ምዝራብ ስለ ዝሰኣንና ዶ ኣይኮኑን ልጓምና ክፈትሑ ተቓሊሾም ተዓዊቶም? እንታይ እዩ ኮይኑ እዚ ህዝቢ ዕላማ መቃለሲኡ ረሲዑ? ከይብሉኻ ከይሰምዑኻ ዝብል ዘሎ? ዋዕ! እንጌራ ፈውሲ ጥሜት፣ ፍትሒ ፈውሲ ሞት ዝበሃል ሰሚዑ ይፈልጥ እንድዩ? ከምቲ ሓዊ እናወቕዖ ዘይተገልበጠ ቅጫ ዝሓርር፣ እናተዓመጸ ስኽ ዝብል ህዝቢ ኸኣ ይጠፍእ እዩ ዝወደይ። ወዲ ሰብ ዶ ስኽ በል እናበልካ ብዘይ ፍትሒ ጓዕጺጽካ ነብር እዩ? ናጽነት እኮ በኹሪ ወደይ ከፊለ እየ ረኺበዮ እምበር ተውሂቦምለይ ኣይኮኑን። ዋዕ! ብምባል ነቲ ኣብ እንዳ ጋብር ደርዓንቶ ብቖልዕኡ ኸሎ ክልተ ሸውዓተ ዘሕጸብዎን ቀደም ባዕሉ ንሜዳ ክጋደል ዝወጸን በኹሪ ወዶም ስዉእ ወልዳይ ኣረጋይ ዘኪሮም ዝም በሉ። ወይዘሮ ስላስ እውን፣ እዋይ እወ ዝወደይ፣ ነዛ ሽሙ ዘጸውዕ እኳ ሓድጊ ከይገደፈ ጠፊኡ። ኣየ፣ ከም ዘይተወልደ ተረሲዑ። ወረ ሕጂ ነዚ ተሪፉ ዘሎ እንኮ ውላድና እውን ዓይንና ከይንነቁር ይኽደነና። ምስቶም ዝደሓኑ የድሕነልና ፈጣሪ ኩሉ ዓለም። እንታይ ይበሃል ኮይኑ? ብምባል ንሰን እውን መንከሰን ብኢደን ደጊፈን ደነና እሞ ብኡ ንብኡ ኣብቲ ገዛ ጸጥታ ሰፈነ። እቲ ኣብቲ ዝተዓደሞ መርዓ ስዋ ስትይ ዝወዓለ መምህር ሃብተ ሽዑ ብድድ ኢሉ፣ እወ ግን ኣቦይ ኣረጋይ መዓረይ፣ ኣብ ዘይሰምዓካ ደብሪ ትማህለል ስለ ዝኾነስ፣ ምዝራብ ብዘይካ ጥፍኣት ትርጉም የብሉን ኢለን እየን ኣደይ ስላስ ስቕ በሉ ዝብላኹም ዘለዋ። በሎም ነቶም ብነድሪ ዝሕንሕኑ ዝነበሩ ሓሙኡ ኣቶ ኣረጋይ ኣስፍሃ። እዋዕ! ኣንታ እንታይ ኢኻ ትብል ኣንታ ሃፍተ ወደይ? ብለባምካስ ዘረባ ዓያሹን ገባሕትን ትደግም? ዋእ፣ መን ዲና ንሕና? ኣይኮነንዶ ንሰብ ንፈጣሪ ብምህለላ ኣስሚዕና ዝናብ ነዝንም ህዝቢ እኮ ኢና። ከመይ ገይሩ እዩ ሕጂ ተዛሪብና ዘይነስምዕ፣ ሰሪሕና ዘይነድምዕ፣ ዋጋ ዘይብሉ ህዝቢ ተቖጺርና? ዋዕ! እቱይ ዘዕበየና ብሓደ ኾንካ ንዓማጺኻ ያዕ ናይ ምባል ባህሊ ወለድናኸ ናበይ ከይዱ እዩ ሎሚ ከም ጓኖት ንሓድሕድና ምትእምማን ንስእን ዘለና? ዋዕ! ካበይ ኢናኸ ነዙይ ንኹላትና ናብ ጥፍኣት ዝወስድ ንሓድሕድካ ዘይምስምማዕን ምትህልላኽን ልምዲ ኣምጺእናዮ? ብዘይካ ዘላምኸ ካብ ዘይምስምማዕ ኣሕዋት መን ይረብሕ? በልዎ ኣዒንቶም ኣፍጢጦም። ገባሕቲ ረዓድቲ ማለት እዩ። ዘላሚ ኸኣ ዓማጺ ማለት እዩ። እወ እሞ፣ እቱይ ንሓድሕድካ ምትእምማን ከም ቀደሙ ስለ ዘየለ እኮ እየን ኣደይ ስላስ እውን ሰብ ከይሰምዓኩም ኣይትዛረቡ ዝብላኹም ዘለዋ። ደሓን፣ ዋላ ከም ቀደሙ ይሃሉ፣ እሞ እቲ ሓወይን ወዲ ዓደይን ሓስዩ እንተ ደኣ ኣጥፊኡኒ፣ ግደፎ፣ ንሓዋሩ ዘይቅንጠጥ ዕዳ ይሰከም። ንኹሉ እኮ ገግዚኡ ኣለዎ። ዘይወግሕ መሲልዋስ ኣብ ቦኽራ ደገ ወጸት እኮ ኢሎም እዮም ወለድና። እዚ ዘሎ እዋን ዘይሓልፍ መሲልዎም ዝውቅሩ እንተልዮም፣ ጽባሕ ክልቴና ከም ማይን መሬትን መታርፍቲ ስለ ዝኾንና፣ ኣብ ባይቶ ዓዶም ግዲ ብልካን ክሓፍሩ እዮም። ሻጉራይን ሕሱር ሰብን ኣብ መንጎና እንተልዩ ኸኣ፣ ይውዓላ ደሓን ግደፎ፣ ወቂሩ ሰብ ኣእስር። ይኺድ ንቑንጣሮ ረብሓ ኢሉ ክብሪ ይስኣን ይሓሱ። ኣነ ግን ንእኡ ፈሪሀ ኣፈይ ብምዕባስ ንመስዋእቲ ወላይ ወደይ ኣይክሕድን'የ። ሕማቕ እናረኣኹ ስቕ ብምባል እንተ ብፍርሂ እንተ ብጥቕሚ ክቡር መስዋእቲ ውላደይ ኣየራኽስን'የ። ወላይ ወደይ፣ ኣነን ህዝበይን ናጻ ኾይንና ዝመሰለናን ዝተራእየናን እናተዛረብና ብዘይ ስክፍታ ክንነብር ከም ዝተሰውኤ ዝፈልጥ። ምሒልካ ኣይትጥለም፣ ተመኪሕካ ኣይትህደም እኮ እዩ ተባሂሉ። ብስዉእ ውላድካ ትሕበን እንተ ደኣ ኾንካ፣ ዝተሰውኣሉ ዕላማ ኸኣ ክትጠልም የብልካን። ከም መንቀኛ ሰብ ጸላኢና ተኺልና ፈታዊና ኣይንንቀል። በልዎ ርእሶም ብኣሉታ እናነቕነቑ። ሻጉራይ መበጻጽሒ ወረ ማለት እዩ። ሕራይ በሉ፣ ደሓን ሕጂ እሞ ርግእ በሉ፣ ቀስ ኢልና ኸነዕልል ኢና፣ መጻእኩ። ኢሉ ገዲፍዎም ክሸይን ናብ ደገ ምስ ወጸ መምህር ሃብተ፣ ኣንቲ ምሕረት ጓለይ፣ እቲ ወድናኸ ከመይ ገዲፍክዮ? ደሓን ዶ ኣሎ? ረዘነት ጓለይከ ከመይ ኣላ እዛ ጓለይ? በልኣ ወይዘሮ ስላስ ነታ ናብቲ ሕቖ ሂብዋ ዝኸይድ ዝነበረ በዓል ቤታ ትጥምት ዝነበረት ምሕረት ብትሑት ድምጺ። ማቴዎስ ወደይ ደሓን እዩ ብሻይ፣ ጽቡቕ ኣሎ። ረዘነት ሓፍተይ እውን ጽቡቕ ኣላ። ናብ ሶዳን ክትከይድ ነቒላ ኣላ ብሻይ መዓረይ። በለተን። ዋይ ጓለይ፣ እምበኣር ናብ ስደት ነቒላ። ኤህ፣ መዓት ጽቡቕ ረኺባ እዛ ጓለይ። ይዋያ፣ ዝተመነየቶ ኣበባ ፈሺልዋ፣ ጸላኢ ንኣበብኡ ይፍሸሎ። ኣብ ከብካባ ቅዝፍ ኢላ ነይራ፣ ጸላኢኣ ይቀዘፍ እዛ ብርኽቲ ጓለይ። ደሓን ትኺድወ፣ ክውል ትበል። ኣብኡ ይሕሻ ትዕርፍ እዛ ጓለይ። እሞ ከየፋነየናያ ደኣ ክትከይድ? ንመዓስ እያ ተበጊሻ ዘላ ከፋንዋ ክኸይድ ምሕረት ጓለይ? በላ ወይዘሮ ስላስ ብጎቦ ዓይነን ናብ በዓል ቤተን እናጠመታ። ምሕረት ቅድሚ ምምላሳ ግን ኣቶ ኣረጋይ ኣስፍሃ ቅልጥፍ ኢሎም፣ እዋዕ! እንታይ ከተፋንውላ ኢኺ ትኸድኸ? ኣይ ትማሊ እንዲኺ ምስኣ ዝነበርኪ? ሰላም መገዲ ይግበረላ ጥራይ በሊ። ዋዕ! እዛ ጓለይ ትኺድ ግደፍያ። ነቲ ወድናኸ ምጻእ ዓድኻ ረኣዮ ዶ ኢልክዮ ምሕረት ጓለይ? ምስ በልዋ፣ ምሕረት ቅድሚ መልሲ ምሃባ መምህር ሃብተ ስለ ዝተመልሰ ኸኣ፣ እወ፣ ኢለዮ ያይ መዓረይ። ደሃይ መሪሕ ሓወይከ እንታይ ኣሎ ብሻይ? ኢላ ስም ማቴዎስ ወዳ ከይጠቐሰት ትም በለት። መሪሕ ሓውኺ ደሃይ ኣጥፊኡ ኣሎ ምሕረት ጓለይ። ዋይ፣ ጆርጅስ ኣቦይ ባዕሉ ይሓልዎ ዘወደይ። እምበኣር ረዘነት ጓለይሲ ናብ ስደት ነቒላ። እንታይ ከ ክትገብር? ሕማቕ እንዲ ጎኒፍዋ እዛ ጓለይ ቅብእቲ። እንታይ ደኣ መታሕል ኮንካ ምንባር ይሕሻወ። ነስመረት ጓለይ ግን ክኸብዳ እዩ። ዋይ ረዘነት ጓለይ፣ ሕማቕ እንድያ ረኺባ። በል እስከ ቅብእቲ እያ እሞ ኣምላኽ ዕድላ የጸብቐላ እዛ ጓለይ ብርኽቲ። በላ ወይዘሮ ስላስ ሽዑ ነቲ ዝቐለውኦ ቡን ከሽከሽ ኣቢለን ንኹላቶም እናጭነዋ። መታሕል ስደተኛ ማለት እዩ። ሰላም ዝሓወይ፣ ንዓ በዚ ኮፍ በል። ኩሉ ስእልታትን ቪድዮታትን ኣምጺኻለይ? በለቶ ረዘነት ቀላቲ ነቲ ኣብ መርዓኣ ተንቀሳቓስን ደረቕን ስእልታት ክስእለላ ዝተወዓዓለቶ ሰኣላይ ናብ ቤታ ጸዊዓ። እወ፣ ኩሉ ኣምጺኤ ኣለኹ። ወላ እቲ ዘይተጠቐምኩሉ ጥራዩ ዘሎ ካሴታት እውን ኣብ ሳንጣ ኣሎኪ። በላ ናብቲ ኣብ ጎኒ እቲ ሳሎን ዘቐመጦ ሳንጣ እናመልከተ። ኦ፣ ሕራይ ጽቡቕ ዝሓወይ። በል ሕሳበይ ንገረኒ፣ ክንደይ ክኸፍል? ምስ በለቶ ኸኣ፣ እዋዕ፣ ክንደይ እሞ ክብለኪ ኣንቲ ረዘነት ሓብተይ? ጀሚሩ ዘይተወደአ ስእልታት ሒዘ መጽየ ደኣ፣ ደሓን ባዕልኺ ሓሲብኪ ዝኾነ ሃብኒ። ምስ በላ ከም ሕፍር ኢሉ። ኖ፣ ኖ፣ ጸገም የብሉን ዝሓወይ። ንሱ ደኣ ይፈጸም ኣይፈጸም ሰሪሕካ ደኺምካሉ እንዲኻ፣ ግድን ክትክፈል ኣለካ እምበር። ጸገም የብሉን፣ ብኡስ ኣይትሰከፍ። ንገረኒ ደኣ ክንደይ እዩ ሕሳበይ? በለቶ። እዋእ፣ ኣንቲ ረዘነት ሓብተይ፣ ከመይ ገይረ እሞ ክንድዚ ክብለኪ እየ? በቃ ደሓን ባዕልኺ ሓሲብኪ ይኣክል እዩ ዝበልክዮ ዝኾነ ሃብኒ። ምስ በላ ክሳዱ ቁልዕጽዕጽ እናበለ ኸኣ ረዘነት ብቐጥታ ናብ መደቀሲኣ ብምኻድ ሓንቲ ሰታሪት ማለት ቡስጣ ሒዛ ተመልሰት እሞ፣ እንካ በል ዝሓወይ፣ የቐንየለይ ከኣ ብጣዕሚ። ኢላ ነታ ካብ መደቀሲኣ ዘምጽኣታ ፖስታ ሃበቶ። እቲ ሰኣላይ ተቐቢሉ ነቲ ገንዘብ ምስ ረኣዮ ኸኣ፣ እዋእ፣ ኣንቲ ረዘነት ሓብተይ፣ እዚ ገንዘብ ደኣ ኣይበዝሐን ዶ? እዚ ኹሉስ ንዓይ? የቐንየለይ በሊ፣ ብልቢ እየ ዘመስግነኪ። በላ ከም ሕፍር ኢሉ። ገንዘብካ ዝሓወይ፣ ኣነ እምበር የቐንየለይ። በለቶ። በለ ኸይደ፣ ቻው ደሓን ኣምስዩ። ኢልዋ ምስ ከደ ኸኣ ረዘነት ቀላቲ ነቲ ደረቕ ስእልታት ገናጺላ ክትርኢ ድሕሪ ምጽናሕ ናብ ተንቀሳቓሲ ስእልታት ሰገረት። ነቲ ቪድዮታት ናይ መርዓ ካብቲ ናይ ቤተ ክርስቲያን ጀሚራ በብሓደ ሕልፍ ሕልፍ እናበለት እውን ክትሪኦ ጀመረት። ሓንቲ ቪድዮ ካሴት ግን ብፍላይ ኣቓልቦኣ ሰሓበት እሞ ንኹላ ክትሪኣ ተሃወኸት። ወዲ ረዛን መጉልሒ ድምጺ ሒዙ ክነብዕ ምስ ረኣየቶ ኸኣ ኣፋ ኸፊታ ዝብሎ ክትሰምዕ ኣዒንታ ኣፍጠጠት። ወትሩ ብዘይገበን ክውንጀል ክኽሰስ፣ ንፍቕርና ኢለኒ ብሓደ ክንሕጎስ፣ ረዛን እንታይ ገይረ ብሞት ክዝድብስ? ኣቲ ለዋህ ሓብተይ ጨኪንክለይ ድኺ፣ ሃበይ ዘይትብልኒ እናጸዋዕኩኺ፣ ዓለም ኣይኩሎኒ ኣነስ ብድሕሪኺ፣ ልበይ ይህሰሎ ትስእባ ብጃኺ። መሓዙትኪ ኣብ ጎድነይ ክትኮኒ ብብሉጽ ግርማኺ ከተማዕርግኒ እናተጸበኹስ ኬድኪ ጠሊምክኒ። ኣዝዩ ወቂቡ ተሰሊሙ ዳስ ሰገይትን ፈረይትን ይግበርኩም ክብሩ። ወራድ መርዓ ናትዮም እናተጸበዩና ንኺድ ባረዛነይ ክንምርቕ ሓቢርና፣ ክንምርቕ ሓቢርና። ከም ህፃን ብታተ እግሪ ዘትከልክኒ ሓሲበ ኣይፈልጥን ዘመደይ ክትኮኒ። ዘቕሳምየ ዘለኹ ከምታ ትፈልጥኒ ረዛን ተመለሲ ፍቕሪ ክሕሸኒ። ኣብ ደልሃመት ኮይነ ባናና ማዓደኹ ክረምቲ ሰጊረ ቀውዒ ምስ ኣተኹ ኣምላኽ ዝሃበኒ ብፍቕሩ ባሪኹ መን ወሲዱለይ ብርሃን ከይረኣኹ። ሽግር መከራን ተደራሪቡኒ ምጻር ስኢነዮ ዓቕለይ ጸቢቡኒ። ፍቕረይ ክመልሰለይ እታ ዝሃበኒ ጻድቃናት ኣምላኽ ንዑላምኒ። ኣዝዩ ወቂቡ ተሰሊሙ ዳስ ሰገይትን ፈረይትን ይግበርኩም ክብሉና። ወራድ መርዓ ናትዮም እናተጸበዩና ንኺድ ባረዛነይ ክንምርቕ ሓቢርና፣ ክንምርቕ ሓቢርና። ፍቕሪ ክሕሸኒ እናበለ ብሙዚቀኛታት ተሰንዩ ክደርፍ ምስ ሰማዓቶን ምስ ረኣየቶን ግን ፍጹም ዓበደት። ኣብ ነፍሲ ወከፍ ወዲ ረዛን ዘውፅአን ቃላት እውን ተቐንዘወት። ነታ ደርፊ ሰለስተ ግዜ ደጋጊማ ሰማዓታ። ብኡ ኣቢላ ዘይሙማታ ተጣዕሰት። ብብኽያት ርእሳ ሓሚማ ንራብዓይ ግዜ ምርኣይ ስለ ዝሰኣነት ከኣ ብቐጥታ ናብ መደቀሲያ ኸይዳ ኣብ ዓራታ ብጎቦ ኾይና ብኽያታ ቀጸለት። ብኡ ንብኡ ድቃስ ስለ ዝወሰዳ እውን ስድራኣ ክመጹ ኸለዉ ኣይሰማዓቶምን። እዋን ድራር ምስ ኣኸለ ግን ሃይከል መጽያ። ረዘነት፣ ረዘነት፣ ኣቲ ረዘነት ብምባል ነቕኒቓ ኣተሰኣታ እሞ ኣዒንታ ሓቢጡን ቀይሑን ምስ ረኣየታ ሰንበደት። እወይ፣ ኣቲ ረዛን ሓፍተይ፣ ዋ፣ እንታይ ደኣ ኾንኪ? ድማ በለታ ናብኣ ጽግዕ ኢላ ብስንባደ፣ ደሓን እየ፣ ወላ ሓደ ኣይኮንኩን ሃይከል ሓፍተይ። እቲ ልቺ ጥራይ ኣጥፍእለይ፣ ዓይነይ ይወግኣኒ ኣሎ። በለታ ቅልጥፍ ኢላ ኣዒንታ እናሓሰየት። ዋይ፣ ሕራይ በሊ። ንዕናይ በሊ ድራር ቀሪቡ ክንድረር። ብምባል ዋካ ማለት መብራህቲ ኣጥፍኣትላ ሃይከል። ክጸንሕ እየ ደሓን ሃይከል ሓፍተይ፣ ንስኹም ተደረሩ። ምስ በለታ ኸኣ ሰላሕ ኢላ ወጸት ሃይከል።